ጭልፋ ካብ ሰብ ታሪኽ፣ ካባና ናባኹም። ጀንጎራን፣ ኣቦ ቃልሲ ደቡብ ሱዳናውያን፣ ፈጣሪ ኲናትን ሰላምን። ታሪኽ ሓደ ሓደ ሰባት ኣዝዩ እዩ ዘሕዝነካ። ኣብ ግዜ ኲናት ተወሊዶም፣ ኣብ ዘበነ ኲናት ዓብዮም፣ ኣብ ዘበነ ኲናት ተማሂሮም፣ ኣብ ዘበነ ኲናት ስድራ ገይሮም ቆልዑ ይወልዱ። ወሊዶም እውን ናብ ኲናት የሳትፉ። ኣብ ኲናት ከለዉ እውን ይሞቱ። ዶክተር ሌተናል ጀነራል ጀንጎራን። ጀንጎራን ቅድሚ ብዛ ዓለም ብሞት ምፍላዩ ናይ መወዳእታ ቃለ መሕተት ምስ ዩጋንዳዊት ጋዜጠኛ ኣና ሞሳና ገይሩ ነይሩ። ጋዜጠኛ ንጀንጎራን ቅድም ትፈልጦ ነይራ። ድሕሪ ኣብ ኢንቴቤ ኤርፖርት ሃንደበት ምስ ረኸበቶ፣ ድሕሪ ሰላምታ ሸሞንተ ሕቶታት ኣስዒባ ኣቕረበትሉ። ምስ ሞሶቪኒ ደኣ እንታይ ክትዛረብ መጺኻ? ኢላ ሓተተቶ። ኣብ ገጹ ፍሽኽታ እናርኣየ፣ ኣዝዩ ድማ ተዋዛያይ ስለ ዝኾነ፣ ዳእላን ባጫን ሓዊሱ፣ ኣይተራኸብናን። ደሓር ከኣ ሞሶቪኒ እምበር ናባኺ ኣይመጻኹን። ንምንታይ ይነግረኪ? ኢሉ እናሰሓቐ ገዲፍዋ ናብ ጉዕዞ ቀጸለ። ንሳ እውን ጽቡቕ ኣጋጣሚ ክኾነሉ ተመንያ ተፋነወቶ። ድሕሪ ክልተ መዓታት መቕርባ ደዊሉ ንጀንጎራን ከም ዝተመነየትሉ ብጽቡቕ ከም ዘየጋጠሞ ደዊሉ ነገራ። ኣና፣ መቕርብኪ ጀንጎራን ሞይቱ ኣሎ፣ ኣብዛ እዝና መርድእ ኣርድኣ። ፕረዚደንት ሃገር ደቡብ ሱዳን፣ ምክትል ፕረዚደንት ሃገር ሱዳን ጀንጎራን ካብ ፕረዚደንት ሞሶቪኒ ናብ ኤርፖርት ኢንቴቤ ሄሊኮፕተር ተሰዲዱሉ። ምክትል ፕረዚደንት ሃገር ኡጋንዳ ብኽብሪ ተቐቢሉ ናብ ሞሶቪኒ ዘለዎ ቦታ ሒዝዎ ኸደ። ድሕሪ ምስ ሞሶቪኒ ምርኻቦም ብቐጥታ ናብ ዘተ እዮም ኣትዮም። ኣብ ኣጋ ምሸት ዝነበሮ ዝርርብ ምስ ሞሶቪኒ ዛዚሙ ብሄሊኮፕተር ሞሶቪኒ እናተመልሰ ሓደጋ ደኣ ገጠሞ። እቲ ኣቦ ተስፋ ደቡብ ሱዳን፣ ኣቦ ጽንዓትን ሓቦን ህዝቢ፣ ኣብታ ሄሊኮፕተር ህይወቱ ተሓምሺሻ ተረፈት። ንልዕሊ 22 ዓመት ኣብ ቃልሲ፣ ንሰለስተ ሰሙን ድማ ምክትል ፕረዚደንት ሃገር ሱዳን ኮይኑ፣ ኣብ 60 ዕድሚኡ ብሞት ካብዛ ዓለም ተኣለየ። ንህዝቢ ደቡብ ሱዳን ካብ ትጽቢቶም ወጻኢ ዝኾነ ኣጋጣሚ ስለ ዝኾነ፣ ናብ ክኣምንዎ ዘሸግሮም ክቕበልዎ እውን ዘይከኣሉ፣ ናብ ፍጹም ሓዘን ሸመሞም። ከቢድ ስንባደ እውን ገበረሎም። ድሕሪ ቁሩብ ግና ዝግ ኢሎም ክቕበልዋ እኮ እንተፈተኑ፣ ምስ ዘከርዎ ድማ እንደገና ናብ ኣውያት ተሸሙ። ስነ ስርዓት ቀብሪ ተጋዳላይ ጀንጎራን ኣብ ከተማ ጁማ ብኽብ ዝበለ ድሙቕ ስነ ስርዓት ተፈጸመ። ካብ ዓቐን ንላዕሊ ህዝቢ ቀበሮ። ኣውያት ምስ ብኽያት ምስ መዳፍዕ ተሰንዩ ሬሳ ጀንጎራን ተፋነወ። ሞት ጀንጎራን ብዙሕ ጥርጣረ ኣስዒቡ እዩ። ሞሶቪኒ ኣብታ ምሸት እቲኣ ንምንታይ ኣፋንይዎ? ንምንታይ ከ ምስኡ ክሓድር ዘይገበረ? ብዑመር ኣልበሽር ዝተጻወደ ተንኮል እዩ ዝብል ጥርጣረ እውን የሕዲሩ እዩ። ርግጸኛታት ከይኮኑ እውን ዝዛረቡ ኢድ በሽር እዩ ዝብሉ እውን ብዙሓት ኣለዉ። ናይ ደገ ሓይልታት እውን ካብ ጥርጣረ ዓዲ ይወዓሉን። ሞት ጀንጎራን ከም ኩሎም ኣቐዲሞም ብሽርሒ ዝተቐተሉ ኣፍቀርቲ ህዝቦም ብሽርሒ እውን እዩ ተቐቲሉ ክብሉ ተሰሚዖም እዮም። FBI እውን ኣብዚ ኩነታት ጥርጡር እዩ። መን እዩ ቀቲልዎ ዝብል ሕቶ ክለዓል ናይ ግድን እዩ። መን እወ? መን እዩ ኸ ነዚ ጉዳይ እዚ ተግባር ፈጺምዎ? ፈጺምዎ ዝበሃል ከ ኣሎ ድዩ ኣብ ታሪኽ ዝተጻሕፈ? ድሕሪ ሕልፈት ጀንጎራን ኢድ ዑመር ኣልበሽር ኣለዎ ዝብል ጥርጣረ ስለ ዝሰዓበ፣ ህዝቢ ናዕቢ ከም ላዕል መካይን ብምቅጻል ቁጥዑ ገለጸ። እቲ ኣድማ እውን ንሰለስተ መዓልታት ቀጸለ። ናዕቢ፣ ዕግርግር፣ ኣውያት፣ ብኽያት ኮነ። ከም ካልኣይ ጥርጡር ድማ ናይ ኡጋንዳ ተቃዋሚ ሓይልታት ይሕመዩ። ኣብ ክልል ሰማይ ደቡብ ሱዳን ምስ በጽሐ ሃሪሞማ ዝብል ወረ እውን ኣሎ። ፕረዚደንት ዑመር ኣልበሽር ምስ ሳልቫ ኪር ህጹጽ ኮሚተ ነዚ ጉዳይ ተጻሪ ገበሩ። ሞሶቪኒ ኣብ ቀብሩ ተረኺቡ ናይ ሓዘን መደረ ኣብ ዘስምዐሉ፣ ነዚ ጉዳይ እዚ ብምስጢር ዝፈጸምዎ ሰባት ኣለዉ ይበሃል እዩ። ምሽ ሓቀይ? ክኸውን ይኽእል እዩ ወይ እውን ኣይክእልን። ነዚ ዝፈጸሙ ኣካል እንተሎ ናይ ኢዱ ክረክብ ምዃኑ የረጋግጸልኩም ኣለኹ። ብሓይሊ ቃላት ዝዓብለሎ መደረ ገበረ። ክሳብ ለይቲ ሎሚ ብዙሕ ምርምር እኳ እንተተገብረ ዝኾነ ዝተረኸበ ሓበሬታ የለን። ነበረያን ነበረ ኮይኑ ደኣ ታሪኽ ጆንጎራን ኣቃታትላን ኣማውታን ሃጠመ። ብምስጢር ዝተፈጸመ ምስጢር ኮይኑ እዩ ዝተርፍ። ዕድሚኡ ፍርቂ ኣብ ቃልሲ ዘሕለፎ ሌተናል ኮሎኔል ጀነራል ጆን ጎራን ብኸምዚ ዓይነት ዘስካሕክሕ ፍጻሜ ብሞት ካብዛ ዓለም ተደምደመ። ካብ ጋዜጠኛ ይጓን ዳዊት ቅድሚ ሞቱ ዝቐረበሉ ሕቶ፣ ንህዝቢ ደቡብ ሱዳን እንታይ ኢኻ ክትገብረሉ ትደሊ ወይ እውን መደብካ ኣለካ ድዩ ዝብል ነበረ። ኣብ ፈቖዶ ተፈናቒሉ ዘሎ ህዝቢ ምምላሱ፣ መሰረታዊ ልምዓት ምዝርጋሕ፣ ብልጽግና ንህዝቢ ደቡብ ሱዳን፣ ሰላምን ምርግጋእን ድማ ብሓፈሻ ንህዝቢ ሱዳን ብጽቡቕ መንፈስ እውን ተበጊሱ ከም ዘሎ ገለጸላ። ከም ኩሉ ፍጡር ወዲ ኣዳም ምኻዱ እምበር ምምላሱ ዘይፈለጠ ጆን ጎራን እውን ብዝኸዶ ኣይተመልሰን። ጆን ጎራን ካብ ዓሌት ዲንቃ ናይ ኮተሊክ እምነት ተኸተልቲ ስድራ ቤት እዩ ተወሊዱ። ኣብታ ዝዓበየላ ቦታ ድኽነት መሪሕ ቦታ ሒዙ ትምህርቲ ዝበሃል ከም ዘይነበረ ኣብ ቃለ መሕተቱ ገሊጹ ነይሩ። ኣብቲ ግዜ እቲ ህዝቢ ደቡብ ሱዳን ኣብ ዝኸፍአ ኩነታት መግዛእቲ ስለ ዝነበረ ብሓለቓ ሚእቲ ጆሴፍ ምንቅስቓስ ንሰውራ ተጀመረ። ጆን ጎራን ጋና ወዲ 16 ዓመት እንከሎ እዩ ናብ ቃልሲ ተጸንቢሩ። ኮይኑ ግና ሓለፍቲ ናይቲ ሰውራ ንጆን ጎራን ኣይተቐበልዎን። ካብ ኣብዚ ብንኡሱ ነዚ ቃልሲ ዝጽንበሮ ዝሓሸ ትምህርቲ ወሲዱ ናብ ቃልሲ ክሕወስ ዝብል ርእይቶ እዩ ዝነበሮም። ናብ ታንዛንያ እውን ክመሃር ሰደድዎ። ደሓር እውን ኣብ ኡጋንዳ ክመሃር መጺኡ ነይሩ። ምስ ሞሶቢኒ እውን ፍልጠቶም ኣብ ኡጋንዳ እዩ። ጆን ጎራን ኣብ ትምህርቲ ትጉህን ንፉዕን ኣንባቢ መጽሓፍን እውን ነበረ። ኣይጸንሐን እውን ንዘለዓለ ትምህርቲ ብናጻ ናብ ሃገረ ኣሜሪካ ኣምርሐ። ቀዳማይን ካልኣይን ብስነ ቁጠባ ማዕረግ ረኸበ። ጆን ጎራን ኣብ ዝሓሸ ህይወት በጺሐ እየ እሞ ኢሉ ነቲ ብስቓይ መከራን ዝግረፍ ዘሎ ህዝቢ ገዲፉ ኣብ ምቾት ክነብር እውን ኣይወሰነን። ዲግሩ ምስ ሓዘ ካብ ሃገረ ኣሜሪካ ናብ በረኻታት ደቡብ ሱዳን ብምምጻእ ቃልሱ ቀጸለ። ብመንጎኝነት መንግስቲ ኢትዮጵያ ሶማልን ዝተገብረ ስምምዕ መሰረት ሰራዊት ጆን ጎራን ኣብ ሰራዊት ሱዳን ተሓዊሱ ክቕጽል ኣብ ዝብል ስምምዕ በጺሖም ስለ ዝነበሩ፣ በዚ ምኽንያት እዚ ድማ ጆን ጎራን ኣባል ሰራዊት ሱዳን ኮነ። ኣብ ሚኒስትሪ ምክልኻል ሃገር ሱዳን ን10 ዓመታት ኣብ ዝጸንሐሉ ክሳብ ኮሎኔል ማዕረግ እውን በጺሑ ነይሩ። ብኣጋር ሰራዊት መሪሕነት እውን ኣብ ኮሌጅ ኣሜሪካ ስልጠና ወሰደ። ብሕርሻን ኢኮኖምን እውን ናይ ዶክትሬት ማዕረግ ሓዘ። ድሕሪ እዚ ኩሉ ግና ዝነበሮ ቦታ ስለ ዘይማእምኦ፣ ህዝቡ እውን ስቓይ ይዛይዱ ስለ ዝነበረ፣ ኣብ ዘለዎ ኮይኑ እውን ክዕዘቦ ነብሱ ስለ ዘይገበረሉ፣ ናብ በረኻታት ዓዱ ዳግማይ ክቕለስ ወሰነ። ኣብቲ ግዜ እቲ ፕረዚደንት ሃገር ሱዳን ዝነበረ ጃዕፈር ንሜሪ ምስ ደቡብ ሱዳን ዝነበሮ ስምምዕ ኣፍሪሱ ሱዳን ኣብ ምሕደራ ሸሪዓ ኣእተዋ። በዚ ዝወጸ ሓድሽ ኣዋጅ ልዕሊ 4 ሚልዮን ዝቑጸሩ ህዝቢ ደቡብ ሱዳን ንስደት ተቓልዑ። ንሜሪ ጠንቂ እዚ ኩሉ ድሕሪ ዝሰዓበ ተሓታቲ ኮነ። ምንጻል ደቡብ ሱዳን እውን ጠንቂ መበገሲ ምዃኑ እዩ ዝንገረሉ። በዚ ኣዋጅ ዘይተሓጎሱ ኣባላት ሰራዊት ዝነበሩ ደቡብ ሱዳናውያን ኣድማ ጀመሩ። ሓደ መዓልቲ ኮሎኔል ጆን ጎራን መልእኽቲ በጽሖ። ልዕሊ 500 ዝኾኑ ሰራዊት ደቂ ደቡብ ሱዳን ኣድማ ይገብሩ ኣለዉ ዝብል መልእኽቲ መጽኦ። ጆን ጎራን ነዚ ተበጊሱ ዘሎ ኣድማ ከብርዶ እዩ ተባሂሉ ተገሚቱ ስለ ዝነበረ፣ ብኣንጻሩ ግና ጆን ጎራን ኣብቲ ኣድማ ኢዱ ሓወሰ። ክሳብ 105 ሓለፍቲ ዝቑጸሩ ወተሃደራት ሒዙ ናብቲ ኣድማ ዝጀመሩሉ ተጸንበሮ። ካብዚ ግዜ እዚ ጀሚሩ ጆን ጎራን ሓላፍነት ተሰከመ። ኣብ ፈለማ ዘሎ ሓርጎጎጽ ናይ ግድን ስለ ዝኾነ፣ ካብ መሰረታዊ ወተሃደራዊ ታዕሊም ክሳብ ኲናት ምስታፍ ኢዱ ክእቱ ስለ ዝነበሮ፣ ከይሰልከዮ ኣብ ኩሉ ክሳተፍ ጀመረ። ጆን ጎራን ከም ኩሉ ኣብ ቃልሲ ዘጋጥሞ ማሕለኻታት ናይ ግድን ክገጥሞ ስለ ዝነበሮ ክጋደል ጀመረ። ኣብ ሓጺር ግዜ እውን ብዙሓት ተጋደልቲ ከፍሪ ጀመረ። نحن ناس في السودان، في الجنوب، في الغرب، وفي الشرق، في الشمال البعيد، وحتى في النص، نحن ناس مضررين. ونحن عاوزين نحقق أهداف بتاعنا بدون توتر. عاوزين هدف واحد، مش أهداف كثيرة. في الأهداف ده، أنا عاوز نأكد لكم، نحن ما بتراجع. نحن ما بمشي برا من الأهداف ديل. الأهداف ديل لازم ننفذ. وإذا كان ما قلنا الكلام ده في 83، إنه نحن بشاكل لأجل السودان الموحد. كان الناس التانين اللي كان بيقولوا شماليين زمان كان ما جو. ናይ ደቡብ ሱዳን ሰውራዊ ተቓለስቲ SPLA ክምስረቱ ከሎ ጆን ገራን ኣቦ ወንበር ኮነ። ጆን ገራን ብዙሕ ግዜ ካብ ፈተነ ቅትለት ኣምሊጡ እዩ። ብውሽጣዊ ሓይሊ ይኹን ብደጋዊ ሓይሊ ምፍንጫላት ከደጋገም ብዙሕ ጻዕሪ ገይሩ እዩ። ከም ስልቲ ድማ ዝኽተሎ ዝነበረ ኣብ ደቡብ ሱዳን ዝርከቡ ነዳዲ ኣብ ዕዳጋ ዓለም ዕዳጋ ከም ዘይረክብ ምግባር ነበረ። መንግስታዊ ወተሃደራዊ ቦታታት ምጥቃዕ፣ ንተወለድቲ ደቡብ ሱዳን ድማ ሰፊሕ ውደባ ምግባር፣ ንኹሉ ድማ ገበሮ። ኣብ ዘተ ኣብ ዝገበረሉ እዋን SPLA ልዕሊ 60,000 ዝግመት ሰራዊት ከም ዘለዎ ኣብ ድርድር የቕርቦ ነይሩ እዩ። ዝኾነ ኮይኑ ሓይሊ ክስዕሮ ከም ዘይክእል ብምእማን፣ እቲ ዝሓሸ ግን ዘተ ሰላም ምግባር ምዃኑ ኣሚኑ፣ ኣብ ብዙሕ ናይ መኣዲ ሰላም ክሳተፍ ድልውነት ንዝለዓለ ኣርእዩ እዩ። ብውሽጣዊ ተጽዕኖ ኮነ ብናይ ደገ ሓይሊ ንመጀመርታ ግዜ ኣብ ሃገረ ኡጋንዳ ምስ ዑመር ኣልበሽር ኢድ ንኢድ ተጨባበጡ። ድሕሪ 3 ዓመት ድማ ኣብ ናይሮቢ ናይ ሰላም ስምምዕ ገበሩ። ከይጸንሑ ድማ ኣብ ከተማ ካርቱም ውዕል ሰላም ፈረሙ። ተወለድቲ ደቡብ ሱዳን ዝኾኑ ኣብ ታሪኽ ሱዳን ምክትል ፕረዚደንት ክኸውን ጆን ገራን ናይ መጀመርታ ግዜ ኮነ። በዚ ኸኣ ፍናን ተሰምዖ። ጆን ገራን ተኽሊ ሰውነቱ ገጅፍ፣ ኣብ ገጹ ጸለሎ ዝተቐብአ ዝመስል ገጽ፣ ሲበት ዘይፍለዮ ኣዝዩ ምቕሉልን ተዋዛይን ብቑዕ መዳሪን ብኣዘራርብኡ ኮነ ብትሕትንኡ ኣቀራርብኡ ንሰባት ብቐሊሉ ክማርኽ ዘይሽገር ከም ዝነበረ ታሪኽ ሰኒድዎ ኣሎ። ኣብ ሓደ ኣጋጣሚ ሰራዊት ኣኪቡ ዝዛረበሉ ዝነበረ እዋን፣ እዚ ሽግር ናይ ደቡብ ሱዳን ሽግር ኣይኮነን። ንኣብነት ሓደ ብድሕረይ መጺኡ እንተተሓዚሉኒ፣ እቲ ሽግር ዝኸውን ዘሎ ናይ ሓዛላይ ድዩ ወይስ ናይቲ ሓዛላይ? እቲ ሽግር ነቲ ተሓንጊሩ ዘሎ እዩ እምበር ናተይ ኣይኮነን። እዚ ንሱዳን ገጢምዋ ዘሎ ሽግር ድማ ናይ ሰሜንን ደቡብን ሽግር ዘይኮነስ ኣብ ካርቱም ዘሎ ስርዓት እዩ ክብል ገሊጽዎ። ጆን ገራን ኣዝዩ ብሉጽ እየ ኢሉ ዝኣምን፣ ውፉይ፣ ጸላእቱ እንተይሓስቡ ጽቡቕ ገይሩ ዝፈልጥ፣ ጨካን፣ ግን ከኣ ህዝቢ ዘይቅበሎ ኣዝዩ ለዋህ፣ ኣብ ግዜ ኹናት ድማ ኣዝዩ ጨካን ክብሉ ብዙሓት ቃለ መሕተት ዝገበሩሉ የዘንትዉ እዮም። ሰውራ ህዝቢ ደቡብ ሱዳን ብዙሕ ፈተነታት ቃልሲ እኳ እንተጋጠሞ፣ ህላወ ጆን ገራን ግና ዓንዲ ሕቖ ኮይንዎ እዩ። ሓደ ሓደ ግዜ ተቓለስቲ ብማይ ቀጠነ ክካሰሱ የጋጥሙ እኳ እንተነበሩ፣ ነቲ ዝተባሳጨወ ተጋዳላይ ካብ ሕርቃኑ ዝሒሉ ዳግማይ ፍናንን ሞራልን ኣስኒቑ ኣብ መስርሕ ቃልሲ ከም ዝምለስ ይገብሮ ነበረ። ንዝተባሳጨወ ወተሃደር ብሕርቃን ኮነ ብሓይሊ ቃል ታህዲድ ኣይነበረን። ንኹሉ ብትዕግስቲ ይሕዞ። መፍትሕ ዓወት ትዕግስቲ ኢሉ ድማ ይኣምን። ኣብ መሪሕነት እንከሎ ብዙሕ ናይ ምግልባጥ ብዙሕ ግዜ ኣጋጢምዎ እዩ። እቲ ዝኸበደ በደል ካብ ትኣምኖ ፈታዊኻ ክገጥመካ እንከሎ ዘለዎ ሕርቃን ዝሰሓት ኣይኮነን። ጆን ገራን ድማ ብዙሕ መረረታት ናይ ቃንዛ መዓልታትን የሕሊፉ እዩ ይብል። ኣብ ህይወተይ ዘሕዝነኒ ኣብ ምስ መንግስቲ ሱዳን ዝግበር ኲናት ዘይኮነስ፣ ካብዚ ውድብ ወጺኦም ዝተፈናጨለ ሓይሊ ዝፍንውልና ኲናት ከምዚ ክገጥም እንከሎ ሕርቃኑ ሰማይ ይዓርግ ከም ዝነበረ ይገልጽ። እቲ ኣዝዩ ዝሃስየኒ ድማ ብዓሌታዊ ሰበብ ምፍንጫል ኣዝዩ ካብ ዝሕርቆ ነገር ነበረ፣ ዓሌታዊ ኣተሓሳስባ። ካልኦት ሰባት ዝብልዎ ድማ ሪኪ ማርሻል ጠንቂ ምፍንጫል ምስ ብቕዓቱ ዝኸይድ ቦታ ስለ ዘይረኸበ እዮም ይብሉ። ሪክ ማርሻል ብምህንድስና ላዕሊ ፍልጠት እናወነነ መራሒ ሓይሊ ክኸውን ስለ ዘይተዋሓጠሉ እዩ ሰባት ወዲቡ ክፍንጨል ዝኸኣለ ከኣ ይብሉ ካልኦት ወጋናት። ሳዕቤን ምፍንጫሎም ዘስዓቦ ጠንቂ ሕድሕድ ኲናት ተጀመረ። ኣብ ሓደ እዋን ንዓሌት ዲንቃ ብዘየናሕሲ ጭካነ ብዝማልኦ ጭፍጭፍ ወዓልዎም። ንገዛእ ደቂ ዓዶም ብኢድ ደቂ ዓዶም ብሰንኪ ጽምኢ ስልጣን ደም ንጹሃት ደም ከልቢ ገበርዎ። ሪክ ማርሻል እውን ነዚ ኲናት ከም ዝገበሮ ተኣሚኑ። ብኣካል እንተዘይኮይኑ ብሬድዮ ይረኽቦም ነይረ እየ። ናይ ሓለፍቲ ሰራዊት ከምኡ እውን ታራ ሰራዊት ይረኽቦም ነይረ እየ። ቀጥታ መምርሒታት እውን ይህቦም ነይረ እየ ክብል ተኣሚኑ እዩ። እቲ እዋን እቲ ህዝቢ ደቡብ ሱዳን ብድርቂ ኣዝዩ ተሃስዩ ነይሩ። ክሳብ እንስሳ ብህይወት ከሎ ዝብልዐሉ ዝነበረ ወቕቲ እዩ። ብሰንኪ ህልኽ ክልተ ወገናት ካብ ደገ ዝመጸ ረድኤት እቲ ሓደ ነቲ ሓደ ከይሓልፍ ነቲ እኽሊ ከልከልዎ። ሳዕቤኑ ድማ ሰለማዊ ህዝቢ ኣብ ጥሜት ተሸመ። ክልተ ሓደ ህዝቢ ክነሶም ብሰንኪ ህልኽ ህዝቢ ብጥሜት ከም ዝሕጸ ከም ዝርገፍን ገበርዎ። ነንሕድሕዶም ክዋግኡ ህዝቢ ብጥሜት ወግእዎ። ዶክተር ጆን ግራን ኣብዚ እዋንዚ ከም ሓዊ ብወርቂ ኣብ ከቢድ ረመጽ ምስ ዓቢ ፈተነ ተዋግአ። ነዚ ግዜ ክዝክሮ እንከሎ ካብ ቃሉ፣ "ኣነ እኮ ይቕሬታ ተገበርኩሎም፣ ኣብ ታሪኽ ቃልሲ ህዝቢ ደቡብ ሱዳን ንድሕሪት ክጎቱ ግርም እዩ ዝብለኒ። ኣብ ጫፍ ናጽነት፣ ኣብ ኣፍ ደገ ከተማ ጁባ በጺሕና እኳ እንተነበርና፣ ንድሕሪት ክንምለስ ስለ ዝገበሩ ህዝቢ ባዕሉ ክፈርዶም እዩ። እቲ ፍርዲ ናብ ህዝቢ ንግደፎ" ክብል መደርኡ ቃላቱን ብሓዘን ገሊጽዎ። ጆን ጎራን ካብ ኣዝዩ ቅልጡፍ ምዃኑ ከይደንጎየ ነገራት ብህድኣትን ብትዕግስትን ብምሓዝ ከይጸንሐ ዳግማይ ውዳበ ገበረ። ካብ ባህርያት ጆን ጎራን ፈለጥቱ ዝዛረቡሉ ንሓይሊ ንፋስ ብዝመጾ ኣልዚቡ መፍትሒ ናይ ምንዳይ ብቕዓት፣ ንእምንን እንቆቕሖን ብትዕግስቲ ብሓደ ከላዝቦም ብቕዓት ከም ዘለዎ እዮም ዝምስክሩሉ። ክሳብ ዕላምኡ ዝሃርም ዝኾነ ነገር ክገብር ድምብርጽ ክምህ ኣይብሎን እዩ። ካብ ፖለቲካ ዓለም ናይ ዘለኣለም ጸላኢ ንሓዋሩ ድማ ፈታዊ እዩ ዝበሃል ብህሎ ብግቡእ ኣንጸባሪቕዎ እዩ ጆን ጎራን። ኣብ ከባቢኡ ዝነበሩ ሓይልታት እንድሕር ኮርዮም ክሳብ ዝበርዱ እናተጸበየ ንኹሉ ብሜላ እዩ ዝሰግሮ ዝነበረ። ክልተ ኣብ ጽልኢ ዝነብሩ መንግስታት ናብ ዘተ ሰላም ኣምጺኡ ኣብ መትረብሑ እናቐደመ ንኹሉ እናሰሓቐ ናብ ዓወት ክግስግስ በቒዑ እዩ። ንኣብነት ኣብ ኢትዮ ኤርትራ ኣብ ኲናት ኣብ ዝነበረሉ እዋን ምስ ክልቲአን ሃገራት ረብሑ ሓልዩ ክኸይድ ተራእዩ እዩ። ሞሶቢኒ እውን ዋላ እኳ ፈታዊ እንተነበረ ምስ ተቃወምቲ ሓይልታት ኡጋንዳ ምሕዝነት ክገብር ፍጹም ጸገም ኣይነበሮን። ገመል ብመርፍእ እናሓለፈ ረብሓታት ህዝቢ ደቡብ ሱዳን ኣቐዲሙ ንናጽነት ክበቅዕ ክኢሉ እዩ። ጆን ጎራን ንህዝቢ ይጠቅም እዩ ዝበሎ ምስ ሰይጣን እውን ክዝትይ ጸገም ዝበሃል ነገር ኣይነበሮን። ንኣብነት ውዕል ኣስመራ ተባሂሉ ዝፍለጥ ምስ ተቓለስቲ ምብራቕ ሱዳን ስምምዕ ፈሪሙ እዩ። ምስ ዝኾነ ከም ዝኾነ እኳ ይኸይድ እንተኾነ ብዋጋ ህዝቢ ግን ፈጺሙ ዋጋ ዕዳጋ ኣይገብርን እዩ። ብህዝብን ሃገሩን ኣብ ፍጹም ጻውታ ኮታ ኣይኣትውን። መራሕቲ ምብራቕ ሱዳን ብወንበር እኳ እንተተባእሱ ካብ ምስኡ ምስ በሽር ልዕሊኡ ከም ዝሰማምዑ ይኣምን ነይሩ። ኮይኑ ግን ዝኾነ ዝረኸቦ ኣጋጣሚ ክጥቀመሉ ጥራይ እዩ ዝህቅን። ምስኦም ዕርቂ ሰላም ብምግባሩ ንዑመር ኣልበሽር ድንግርግር ፈጢሩሉ እዩ። ጆን ጎራን ፈታዊኻ ሒዝካ ጸላኢኻ ኣይትሕርቕ ዝብል ፍልስፍና ናይ ፖለቲካ ኣዝዩ እዩ ዝጥቀመሉ። ክሳብ ሕጂ ነዚ ሜላ ዝጥቀሙ በላሕቲ ፖለቲከኛታት ሓይልታት ጆን ጎራን እውን ኣብ ጉዕዞ ዝተጠቀመሉ ሜላ እዩ ነይሩ። ኣብ ቃልሲ ኩሎም ዝኸሓድዎ ከይተረፉ ይቕሬታ እንተሓተትዎ ብቕጽበት ተቐቢሉ ኣብ ስራሕ የውፍሮም ነበረ። ቂም ብመንገዱ ድዩ ብምስራዕ ብዘየገድስ ጉዕዝኡ ምቕጻል ጥራይ እዩ። ጆን ጎራን እዚ ከምዚ ኢሉ እንከሎ ኣብ ስርሑ ዕንቅፋት ዝኾንዎ ወገናት ይኣስርን ይቐትልን ነይሩ ዝብል ወረ እውን ኣሎ። ኩሉ ዝገብሮ ዘበለ ንዝኾነ ከይካፈለ ኣብ ልቡ ቆጺሩ ነዊሕ ተጓዒዙ እዩ። ምስጢራውነት ቃልሲ ናይ መጻኢ ዕላማ ንሱ ጥራይ ዝፈልጦ ዝነበረ። ሓላፍነት ዘይመቅል ሕቶ እውን ዘይፈቱ ተባሂሉ ምስኡ ዝቃለሱ ክነቕፍዎ እውን ተሰሚዖም እዮም። ጆን ጎራን ክፉእን ጽቡቕን ዝውንን ሰብ እዩ ነይሩ ማለት እዩ። ኣብ ቀረባ ግዜ ኣብ መቓብር ጆን ጎራን ኮይና ሓንቲ ጓል ኣንስተይቲ ክትቁዝም ርእየያ ይብል ሓደ ጋዜጠኛ። መን እያ? እንታይ ከ ትገብር ኣላ? ኢለ ብምሕሳብ ቀሪበ ኣዘራረብኩዋ። ካብ ካርቱም ክንፍለ ኢና። ኣብዚ ቀረባ ግዜ ኣብ ንገብሮ ምርጫ ድምፅና ስለ ናጽነት ተዘይኮይኑ ናይ ጀንጎራን መንፈስ ክፈርደና እዩ ክትብል መለሰትሉ። ጀንጎራን ኣብ ሓደ እዋን ዝበሎ ክዝከር እንከሎ፣ ንሕና ዕላማና ኣብ ቦትኡ ይብጽሕናዮ ኢና። ብፍላይ ኣብ ቃልሲ ዘይነበርኩም ግን ምርጫ ተዳሊልኩም ኣሎ። ካልኣይ ዜጋ ኾንካ ክትነብር ናትኩም ምርጫ እዩ። ህዝቢ ደቡብ ሱዳን ካልኣይ ዜጋ ኮይኖም ንኸይነብሩ ዝወሰድዎ ምርጫ ንመንፈስ ጀንጎራን ዝመለሱሉ ይመስል። ዝነበረ ኩነታት ዘስምዕ እያታ ጓል ኣብ መቓብሩ ኮይና ተደምጽ ነበረት።